راديو إيرنا زخبر سلامتنا تقبلوا أبسفل عليه كرنعة عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلو مسولوس 14 قنبت كل التشعين 19 فنوى راديو إيرنا كم وترو بزينا يجمر فلما أرستاتو أب قدرف بزتوغهار قجت بوحدو شوعة سبات تقاتلهم بريزيدنت سومالن مراحة رئيس محدار بونتلاندن تركبن زواتات أب حدنت بمتقار زكايد وزته بزيفرة 5 زازمة تحبيرو حوتي كاودب حريدا يسحب كمزلو أفليتو. هذه إذاعة إيرنا. هنا إذاعة إيرنا الدولية. على زينا مبرق سودان زوا قدارف بستوغهار قجت بوحدو شوعة سبات تقاتلهم أقل زينا سودان نحلفت ستات زوا برغادير جنرال صالح يحيى أبكر بمتقاس أبزغرب وطبطاب بتقدم 11 قنبت ليتي استوغهار قجت بوحدو 22 سباتون قوسيلو مالو اتقجت أبزوانزي هاديو خمزلو اتجنرال يتقاس بسنكي اتسلطان حيزو زلو تهدراو سرعات كمستوغهار زوقسو تقاومتو بوغنهم حيالو أبايتي ببارع كمستهموهن قطرون بلكع زي تفلت أسوات كم من نوابروم كمستمزاولون أملكيتهم حدش سرعات سودان أبتزوبا أخل زي 6 ماي كهيلو مخلكالو بزي السعب واحد زي 6 ماي استوغهار يكفلو إيواسو أبزوا قدارو أبزركب معسكرات أشحات إرتراوان سدتنياتات كمزركبو إفلات بريزيدنت صومال محمد عبد الله فارماجو بريزيدنت رئيس محدار بونتلاند مزركبهم مرحتي حموشت زواتات زكايدو أب حد الناس زتوكر زته بزيفرة 5 زازمة تقليتو اتي كاب حموشتك 17 قنبت أب بونتلاند كتما غاروس تقايد زته بريزيدنت فدرالو منغست صومالن مرحتي حموشتين زواتاتن أب أواج ندادي ندفتات حقن ممحياش قوامن أبزلو النتبتات كسامعو 5 كاليو تحبيرو بزي كازي مرحتنا يتنحموشتر سم محدرات نفدرالاوي منغست صومال بمبحث سلطان مفراس أب جبوت استخايدة سممعتن كالق بوليتيكاوي تقطاو قدياتن بزل علوو وغساتات اتنحموشتر معالتات زغط سلزته بزي من رداء كمستبتنايو مع كان زينا غاروة أفليتو أبزني هاقراو حدنات زتن من مخارن سساتفا حموشتر زواتات صومال بونتلاند جوالاند قالمدوك هيرشبلن دوباوي معرابنين نفدرالاوي منغست صومال أوشت أو قديات زواتات بمقتاو تقطا كوحس بزي مخقالون بوليتيكاوي سمعات بزي متكبارون كوقصو زتنحو برحتنا يتن زواتات أبتي بريزيدنت فارماجو تمريحهم زكايدو ناي مجمرة معالت زتن من مخارن نحاد النت هاقراو ربحان تقطا ورقاتن بحبارك سرحيوم ترداديهم انتخونا أبزغط سلام معالتات أب قديات أواج ندادي ندفع حقتاتن ممحياش قوامنا بزول نتبتات أبسمع كبتحو بزي مخقالهم اتزت بزي حباراوي مقلتيو تزازيمو نودب حديدات قطعات إروزت أنحى حوتي كابتا ودب يسحب كمزلو أفليتو مسحاب حيلتات حوتي كابتا ودبن كالوت كلتن أشتو ودباتن مستي أبرياد أبسدز زركب منغست يمنن بمونغونينت حبرات هاقرات زغطمو سمع استتحازيو مسحاب حوتي كابتن بقيح بحر زركبا 3 استراتيجيوان ودبات بخمت استمدبولو يكايد كمزلو حبرات هاقرات بوغنو تقيسو انتخونا سبسلطان نايتي أبسدز زركب منغست يمن عطوات حوتي كابتا ودب نمسحاب زقبرو زلو منقسقاس محبرسب عالم نمد نقارز علمة مناورا يخبلو ينتقو سعود عربن حبرات إماراتن نحوتي كابتا ودب نمسراغو زكايدو تعق متقعتات تحر مفشاليو بمونغونينت حبرات هاقرات أبشودن سمع تبتيحو بفلاي حبرات إمارات نتي أودب حريدة التكايدو زنبرت والتهدراوي سرحيتات كاودبن معرفو نفرتن عسب تبقس من بارايو زقلات حوتي كابتا ودب مسحبو نابت كبابي هتصوصنا مقبن مدهانيتن رديئت نابزب كباتصح تسفا تنبيرو لولا بمسرة تزحل فوارح حبشودن سبت حسمع ودب حريدة أبتحت قطصر حبرات هاقراتها كتاتو زخبركم سمعتنا زينا أبسفتي ملا راديو إيرنا جنا أدم أبرد إيرنا
ሰላም ከመይ ተቐኒዩ ክቡራት ተኸታተልቲ መደብ ጨና ኣዳም ናይ ሎሚ ትሕዝቶ ድሕሪ መሰጋገሪት ሙዚቃ ሒዝና ክንቀርብ ኢና ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማኒ ሰናይ ምክትታል Today's my birthday 26 years on earth. It's nearly 10,000 mornings. Well, it didn't go too fast. It didn't go slow. Many friends, many lovers, many songs, many bands, many broken plans. Well, I still don't know where will I be tomorrow. Well, I still don't know where will I be tomorrow. ኣባም ኢልና እንጽውዖ ብቕብጥሮት ኣብርሃም ዝስሙ ኣዝዩ በሊሕ ኣካለ ጎደሎ ማለት ናይ ምስማዕን ምዝራብን ጸገም ዝነበሮ ከም ዓባ ሓውና እንሪኦ ጎረቤትና ኣብ ከባቢና ነይሩ ኣባም ምስ ወደደይ ተኸኣ ዮሃንስ ጽቡቕ ዝምድና ነይርዎ ምስማዓት ብልሑ ስንግልና ተወሲኽዎ ኣብ ርእሲኡ ድማ ሰታይ ብምዃኑ መሬት ከይረፈደ ዓለም ቀይር እዩ ዝጸንሐካ ኣረቅኻ ይሰቲ ብንግህኡ መስሓቕ ቆልዑ ምስኮነ ካብ ባር ናብ ባር እናተናጠረን እናለመነን ክሰቲ ፀሓያ ተዓርቦ እታ በደይታ ኸኣ እትውነን ቤት ምግቢ ድማ ሓንቲ ካብተን ዝውዕለለን ቦታታት እያ ነይራ ጋዜጣ ካብ ኢዱ ዘይፈልብ ብምዃኑ ተወሳኺ እውን በቲ ዝዕልሎን ብብቕዓቱን ወደደይታ ኸኣ ዮሃንስ ብዙሕ ስለ ዝምሰጠሉ ኩሉ እዋን ብስኽራኑን ነፍሱ ዘየልዕል ምዃኑን ሪኦም ንዝፍንፍንዎ እናገንሐ ኣባ መዓርከይ ይብሎ ነይሩ በቲ ኣረቅ ባሃባ ንኽብል ርእሰይ ሓሚመይሉ ስለ ዝመላለስ በቲ ሓደ እውን ንዮሃንስ ደልዩ ውትሩ ኣብቲ ገዛ ከየላገሰ ይውዕልን ኣታርጉም ከመይ ዝበልኻ ቆልዓ በኣሊፍ ትጠፍእ ኣለኻ እንታይ ዝኸውን ኣረቂ እንታ እንካ እንጀራ ብላ ናይ ቅብጥሮት መንክቡ ጥብ እናበላ ኣደይታ ኸኣ ሰንያየን ዝቐበልኦ መብዛሕትኡ እዋን ኣይገብረለንን ግን እንታይ ይበልዕ እንድዒ ግን ኣይጠምን ይመስለኒ ኣረቂ እዩ ዝጠመ ምስኪናይ ሓደ መዓልቲ ዓበይትናን ንኣሽናን ቆልዑቲ ከባቢ ኣብ ኣፍደገ በራንዳ ቤት ምግቢ ኣደይታ ኸኣ ኮፍ ኢልና ንፃወት ነበርና ዮሃንስ ወደደይታ ኸኣ ምስ ኣባምን ካልኦትን ኣብ ጥቓና ወጃዕ ይብሉ ነበሩ ወታ እናበለ ኣባም ይስዕልሎም ኩሎም ድማ ትዋሕ ኢሎም ይስሕቁ ኣባም ኣዝዩ ቐጢንን ጽሙቕን እዩ ምስ ናይ ኣልኮል ወልፊ ኣእዳውን ቀጥቀጥ ትብል ምቅላስን ብድሕሪት መጺኻ ንሓድሕድካ ምስ ስንባድን ምስ ዮሃንስ ፍቕሮም ዝገላለጹሉ መንገዲ እዩ ኣብዛ መዓልቲ እዚኣ እቲ ሓደ ኩባያ ሒዙ እቲ ሓደ ድማ እናተደፋፍኡ ማይ ክቐድሑ ናብ ውሽጢ እቲ ቤት ብልዒ ኣተዉ ዋዕዋዕትኦም ነቶም ብደገ ዘለና እውን ይስማዕ ስለ ዝነበረ ኣቓልቦና ተሳሒቡ ኩልና ናብ ውሽጢ እቲ ቤት ምግቢ ቀነና ሃንደበት ዮሃንስ ይጉንጾሞ ኣባም ጸጣሒሉ ኣብ ማእከልቲ ቤት ምግቢ ይወድቕ ኣብዘ ዘለናዮ ብስምባዴ ቅዝዝ በልና
بحقي كابتاز ودقا زتسق كويني تسمعنا لعلو كل سبقن يوهانس أو أتا سوري نحن حزن تسق أتا فيرا كي تنكفكو خاتودق كتنسق إن حقزو بشغلت يزاربو نيرو أدي تخقى منك حزن أنت صدي أواي حماق رأيلوني أنت دفار سبعين تخون كامسات خالي تحرم زهرو مسي إنكاس نزو طع أتخيدانا مهرت أنت هجيرك زترئني مسب أو النت تفاديتا محبس أنا أبقد مئن تصنح النبرت بلعل ولادن كورورا جمرا يوهانس بسنبادي تعانيدو عركو ختسق جلفا مشرفت عنبابا زنبرو شحاني أبزبانو ببزيحهم مريت رقطو نولادن بمقطعتي زئرمالو عدمي كم زيكوني كساب سر الساعة نبرت سندين مسقاب سانا ديت خاء أكالن ردرد ونبلن سرحتني أن نعن كتحز ودن عركو ختسق نحنا بعنوداتنا زخوان زلو طفئنا تقرمنا كتصاوت يوم تصنيحو مانتنا ديت خاء سرحتني أن بعوتا تزارب النيرا هدئ بلامو هدئ بلا خد تصاوت يوم تصنيحو كم زيل كادو تصوت هالوي كم زيل كادو تصوت هالوي انتي ماما نعي قربا نبجاخ هدئ بلي نأبام سحيبو حاني قصعمو نسون إيدو كاب أفو نابرأس يوحنس النات ابتبي فقرو قلت أبام كتكت النابلي مسبر في الشغطة نابدي تخا قريبو كلتي مملكاتيتو أتابعتو نلعلين ناوت أوتي شرس بزعينتو أعرخينا كمون أفلبو النات ابتبي نابرأسي يوحنس إن القبي أحواتنا إلو كهدا فتنة أوف أتخيدانا مهرت يوحنس ودي كالايك زي تدقمني بدو لا يتبدل حماق إنو بدول تبدل أب بدول سبعي يتخون زودي كالات امكا مسمساتخا تلابوت أديتخا دحرز كل عمتات زخونت هدي أبداس عمز النخرئي أديتخا ينزر رأياني أدي عمز إنها رأيت سقط بلالو زمان أنت متقدما إزكيو إن بلالو أوان كم سأخليه فلت أني
كبرات هذا الجنا أدم نايلو متحستو إذا تكتاتلو تصنحكم ينيرو أبز متصومون بخال أرستخن راخبينا كسافعو سسنايو إيرتران كبابيان أما كانت زين عالم سلام زخبركم تقتتلتي مدب إيرتران كبابيان كما يتغنيو إذن هلو كنتات هاجرنان كبابينان إنا جمجمة يقدسيون زبلو زعبا زقرب مدب إيرتران كبابيان نلومي إيرترانا دحر إسران شمونتن عمتات بزبلار استي نورحا قنبتن بسرات ناتنتن نمقلات بزتدالو حتتا قدمي إسران شمونتن عمتات ناتنت نزنبرا تثبيتن حج نزلو كوننتن كدسس كفتنيو مكتالكم نعدم راديو إيرنا ناتا دمت إيرتراويان راديو إيرنا ناتا دمت إيرتراويان دهاي ناتنت كقبر زوفرن نقنبت إسران 4 كون زقبرن أبتعلت زوعلن بزوعلو زتنقرن ولد إيرترا لدته ناتنت قنبت شحن 991 كمي كم زنبرة أزنتيو أيت أقوانيو اسكت منيت كاقلت بهالخا نقر انتز بهال بونقو بحسابو بزخرو بمنفسو نابتعلت بالسرات كملاس ششاي فقرا كوكوادس هنقوم بلا قنبت شحن 991 سراويت حرنت نمجزأتوي سرعات سراريقو بسلسته بلوكوتات نابسمرا كتم من كلو نعمتات دوكو خصبة زتنحة بقفعن عمتن مجزأتو سرعات هاي لسلاسن درقن زمادوة زلادية زسنكرة زخسرة زتتفعة زتقفعة هزبي فداي تحنا دوكو كقبل حزو زتن حوانين أمونجيو ببزلوو نابقودنا تسمراء وحزو أفقدو أنقولتات قويل عوض تخيلو نتسنت أنبلا نزعلت زياء بعين حل نؤوز سئل تساتافي بسرات قنبات بزخرون حلنقون نزل ألم أبتعلت كنبر ممرتة نفس وكف سب بخطر فقرن أخبروتن نتقاداليت حانيقو كسعم تقداديمو حلو في حالي فوم كمد حاني زد تسالومو من نيروم مغنياتو تقادالاي كاب نفس وكف وتسعت بيت إيرترا بمس وقتو سقاين مكران هزب خطأرق بنقسنتو كبجوز وفرا فطور سلازنبرا هزبي نتي كاب سلط رقوينو زقاتوا وتسامعات كم مدحني انت رأيو زقر ماينبرن اذكر أديتات كلو صوز تنحا بحق حديقن لعلي ورحة تري أفقدو قويلتات عليلن سعسعين أخريدن اتو قويلة حقوس نسالست زيكونا نسامنتات احاسسن ولدي أبربعتي أكورنا عناي تختما أبزر كبا أبيات كريستيانة مساجدن صولوت مسغانا أبتحهم ناب قصري إتا أدبارات كساب زقربو خاا كاب معدو نفسو ما بعتيبهم ملأخت مسغانا أبتحهم إتن سم إيرترا زكيران زي فلتا مع كنازينا علم تنقر تعود إيرترا وين كنقرا رأسة زيناءن إيرترا خوينو أنيو عود قالسي 3 عمتات بلسانتهم أبزبت حوو يبلومن وحدات شفاتيهم زبلو مع كنات توري قنبت شعن 991 نإيرتراوان فلوي تنقرت مخانو أب ملع علم نتاريخ تنقرأ هاقراوي عمامن أتصافيفن كاب استفلالي قنبارات نأسمراز أتواز نبرا حيلتات كاب بلوكوتات كساب مأكل كتمان أبز عرفالو معسكراتن بهزبي إتا كتما إعجابا نبرا دهاي فتواتهم زحتو سبات تقادلتي أبز عرفلو فقودو بوتاتات النغدو اقل زبهالو يتفلطون اقلي تتبهال كنابلو دهاي دقوم أحواتهم متعبيتهم ممهارتهم أزمادهم مقربهم يتأيقو تقادل تخاء منالبات مزوم نايسح اليوم زهلو مستحروت كمتيوم جناكو كلنا أتنان نابلو بمتانحي تسفا يفانو ومنبرو حد دقوم أبزبانتن مارشدس مكاين كلو زلالي ولدي ودي رخيبة قوالي رخيبة نابلو أبت قودناتات أفلبوم ناتبتبو كم تقولول كل ليبلو اتهم مقلي زرخبو أنك عريروم نفت عريوم كمسكنو اتهم كاب 5 6 حد ملاس ورس أنوخا
እንቋዕደኣ ናጽነት ተረኽበት ዝተቓለስሉ ዕላማት ዓወተ እምበር ክልተ ሳዕ ኣይንዛረብን ብምባል ነቲ ዘይወሓጥ ዕረ ነቲ ዘይጽውር ሓዘን ነቲ ዘይከኣል ሰከም ጸይሮም ንናጽነት ንርሁ መጻኢ ኤርትራ ብፍሽኽታ ዝተቐበሉ ስድራ ስውኣት ወለዲ ዕልቢ ነበሮምን ኣብ ዝኽሪ 20 ሰነ ደቀይ ሓንሳብ ካብ ቤቶም ምስ ወፁ ቀቢፀዮም ብመስዋእቶም ኣይነብዕነ ዝተሰውኡሉ ዕላማ እንተተጠሊሙ ግን መሪር ሓዘን ክሓዝነ ብምባልን ብኣብነት ዝጥቀሳ መምህር ወላዲት ኣርማ ናይ ኩሉ ኤርትራዊ ስድራ ስውኣት ኮይነን ዝዝከራ ከዓ መልእኽቲ መላእ ስድራ ስውኣት ስለ ዘመሓላልፋየን መላእ ህዝቢ እንቋዕደኣ ተን ዓመታት ሃንቀው ዝበልናያ ዝደመናላ ዝደኸምናላ ደቅና ዝኸፈልናላ ናጽነት ተረኽበት እምበር ድሕሪ ሕጅስ ሞት ከም ኣዳም እንቋዕደኣ እዝጌር ነታ ኸንርእያ ዝለመንኮ ናጽነት ኣርኣየን እምበር ድሕሪ ሕጅስ ሞት እንደለ ይኹን ኢልዩ እንደለ ይኹን ማለት ግን ዝኸፍአ ይምጻእ ማለት ኣይነበረን እንደለ ይኹን ማለት እንቋዕደኣ ምስ ደቅና ኣኻኸበና እምበር ድሕሪ ደጊምስ ዝጸንከረ እንተመጸውን ምስኦም ኮይና ክንገጥሞን ክንስዕሮን ኢና ማለት እዩ ነይሩ ወለዲ ካብ ደቆም ኣሕዋት ካብ ኣሕዋቶም ካብ ፈደይትሕነ ካብ መድሕን ራህዋን መስተርሆትን ሰላምን ቅሳነትን እምበር ጸገምን ሽግርን ክመጽእ ይኽእል ኢሎም ኣይሓሰቡን ኣብ ዝኾነ ዓለም ምእንተኻ ተቓሊሰ በጃኻ ተወፌ ምእንተኻ ተጋዲለ ካብ ዝብል ዝኾነ ይኹን ተቓላሲ ግፍዕን ዓመፅን ዝጽበየሎን ስለ ዝኾነ ኸኣዩ ህዝቢ ኤርትራ ካብ ደቆምን ኣሕዋቶምን ፍቕርን ኣኽብሮትን እምበር ሕሰምን ውርደትን ኣይተጸበዩን ፈደይቲ ሕነ ካብ ዝበልዎም ውሉዶም ዘይፈልጥዎ ሕነ ጽልኢ ክወርዶም ኣይተጸበዩን ስለ ዝኾነ ከኣዩ እቲ ድሕሪ ናጽነት ዝኾነን ገና ዝኸውን ዘሎን ንምእማኑ ክሳብ ዘጸግም ስግንጢር ኮይንና ዘሎ ህዝቢ ኤርትራ እንቋዕደኣ ናጽነት ተረኽበት እምበር ካልእስ እንደለ ይኹን ክብል እንከሎ ኣብ ህንጸት ሃገር ንዘጋጥም ኩሉ ዓይነት ብድሆ ምስቶም ዘይሰዓር ዝመስል ዝነበረ ጸላእ ክስዕሩ ዘይተጸገሙ ሃባሩም ደቆምን ኣሕዋቶምን ኮይኖም ገጢሞም ከም ዝስዕርዎ ልባዊ እምነት ስለ ዝነበሮም እዩ ስለ ዝኾነ ኩሉ ሰብ ንቁጠባዊ ጸገም ክሳብ ብስራሕ እንግስግስ ዘሪእና እንሓፍስ ክሳብ ዝርህወና ብርሃጽና ዝሓልፈልና ጠሚና ጸሚእና ኣይንብልን ክብሉን ከለዉ ምስ ደቆም ኮይኖም ንዝኾነ ብድሆም ፈተናን ከም ዝሰግርዎ እምነት ስለ ዝነበሮም እዮም ግን ኣብ መንጎ እቲ ዝኣመነ ተጠሊሙ እቲ ዝተኣምነ ክሄዱ እዚዩ ብዘይበሃል ምኽንያት መንገዱ ቀይሩ ሓንጊዱ ኣብ ጉንበት 1991 ብስራት ናጽነት ምስ ተነግረ ኤርትራውያን ተሰዲዶሙሉ ካብ ዝጸንሑ ርሑቕን ቀረባን ኩርና ዓለም ምስ ሕዋትና ቁራስ ባኒ ኣኽልና ብምባል ካብ ምቾት ኣብ ባርነት ንቑፅቅጫ ኣብ ሓርነት ክቓርፉ ናብ ሃገሮም ሒዞም እንተኾነ እቶም ብዘይፍታዎም ብመግዛእቲ ተሃዲኖም ዝተሰዱ ዜጋታት ምስ ኣሕዋትና ምስ መንግስቲ ደቅና ይሕሸና ኢሎም ዝርካቦም ትሕዝቶ ሒዞም ምስ ህዝቦም ቁራስ ባኒ ተመቒሎም ክነብሩን ኣብ ህንጸት ሃገር እጃሞም ከበርክቱን ብሂጎም ዝመጹ ከም ዝተጸበይዎ ኣይጸንሖምን እቲ ኣቀባብላ ፍሕሹ ዓዳሚ ነበረን ይኹን እምበር በቲ ዝገጠሞም ወላ እኳ ሰገጥ እንተበሉ ንኽፉእ ስለ ዘይሃብዎ ነቲ ዘጋጠሞም ጸገማት ባዕላቶም ምላሽ ደልየሙሉ እዋ ደሓን ኣይተሓዞምን እዩ ኣብ በረኻ እንዲዮም ነይሮም በረኻ ብበረኽኡ ጽሩይ ማይ ዘይትሰትየሉ ምግቢ መሮር ዘይትረኽበሉ ህልም ዘለ በረኻ እሙ ኸኣ ኣብ ኲናትን ሞትን ኣብ ጭንቅን መከራን ብጥሜትን ጽምእን ብመከራን ሕሰምን ዝተገርፉ ሕዋት ሕልፎም ዘኪሮም ክትል እንተበሎም እንተተጸወጉ እንተኾረዩ ኣይተሓዞምን እዩ ሕጂ ኣጆኹም እዩ ዘድልዮም ሕጂ ክንጽመሞም ክንድግፎም እዩ ዘሎና ጽባሕ ልቦም ናብንኦም ናብ ልቦም ክምለስዮም ሎሚ ካብ ጽባሕ ክሓይሽዩ ጽባሕ ክርህዩ ጽባሕ ክኽፈትዮም ጾሮም ምስ ፈኾሰ ፈገግ ክብልዮም ሕጂ ንግደፎም ጥራሕ ሕጂ ክንጸሮም እዩ ዘሎና እናበለ
ህዝቢ ክፉኦም ሰቲሩ ጸገሞም ጸይሩ ተጸሚሞም ብዙሓት እትካይዳ ዘይዓጀቦም ደለይቲ ሰናይ ተጋደልትውን እንታይ ዝኸውን ዘሎ ከመይና ንኸውን ዘሎና ይብሉ እኳ እንተነበሩ ባዕሎም ንባዕሎም ደሓን ኣብ መሰጋገሪ እዋን ዘጋጥም ሕቕታዮ ክሳብ ንቡር ስርዓት መስሪትና ትካላት ሃኒፅና እንመሓደርዮ ዝዓበየ ሰጊርና ጸላኢ 30 ዓመታት ስዒርናዶ ሕጂ ኣብ ህንፀት ሃገር ክንክሸፍ ኮይና እናበሉ ንሳቶም እውን ከም ሰቦም ነቲ ድኽመታት ምኽንያት እናሃቦ ሓሊፎሞ ሕጂ ዋላውን ግዜ ምስ በልዐ ርዝነቱ ዘይቅይር ብዙሓት ሰብ ሕልና ተጋደልቲ ዘልዕልዎ ዘዕግብ ትርጉም ዘለዎ ምኽንያት እዩ እቲ እኩይ ዝሓለመ ወይ እኩይ ዝወጠነ ሽክና ክፉእ ግን ንዕንወት ተጠቂሙሎ ብዙሓት ዳሕራይ ግዳይቲ ምስ ገበለ ዝወሓጦም ምእንቲ መጎጎ እናበሉ ድኽመታቱ ሸፊኖም ዘእተውዎ ገዳይም ተጋደልቲ ቀድም እሞ እዛ ብሓይሊ ብረት ዘረጋገጽናያ ናጽነትና ብድምፂ ህዝቢ ሕጋውነት ኣልቢስና ምስ ማሕበረሰብ ዓለም ብወግዒ ንጸንብራ ናይ ውሽጥና ዳሕራይ ንርክበሊና ይብሉ ነይሮም እቲ ናብ ኣምልኾ ዝተቐራረበ እምነት ዘሕደረ ህዝቢ ከዓ ደሓን ደቅና እንድዮም ደምስኒ ካብ ጡፍ ትብሎ ትውሕጦ እዩ ዝበዝሕ ስለዚ ሕሞቆም ጸይርና ክፉኦም ሰቲርና ክንሕብሕቦም እዩ ዘሎና ብምባል ኩሉ ዓዓሙ ገይሩ እቲ ሰራዊት ሓርነት መሪሑ ዝኣተወ መራሓ ግን ኣይ ከምቲ ህዝቢ ዝተጸበዮን ነገራት ካብ ግዜ ናብ ግዜ እናኸፍአን እናተሓላለኸን ምስ ከደ ከዓ እቲ ዝመረሮን ዝዓርዓሮን እዚ ነገር ናይ ደሓን ዲሉ ምስ ነብሱ ክትሓታተት እንከሎ እቲ ዓሚቕ ፍቕርን ኣኽብሮትን ዝነበሮ ሰብ ግን ኣይፋሉን ፈትዮም ኣይኮኑን ጸጊምዎም እዩ ዝዓነወት ሃገርን ቁጠባን እንድዮም ተረኪቦም ዘይጠበንጃን ዓረርን እዮም ሒዞም ኣትዮም ዝገበሩ እንተገበሩ ክንጽመሞም እዩ ዘሎና ንመን ኣሕሊፍና ክንህቦም ብምባል እዋልታ ኾይንዎም ኣብ ሳልሳይ ጉባኤ ህግደፍ ናይ 4 ዓመታት መሰጋገሪ ስልጣን ምስ ተረከበ ደሓን ደጊም ቆዋምና ኣርቂቕና ኣጽዲቕና ከምቲ ክልቲኡ ጉባኤታትና ብዝሐ ሰልፋዊ ስርዓት መስሪትና ስልጣን ናብ ህዝቢ ከነረክብ ኢና ክንብል ከም ዝተባባፅዕናዮ ኩሉ ውሽጣዊ ጸገማትናን ኣካይዳናን ብቕዋም ክንፈትሖ ኢና ሻቡ ልዕሊ ሕጊ ጸብለል ዝብል ልዕሊ ሕጊ ዘሽካዕልል ኣይክህሉን እዩ ብዝብል ተስፋ ቀጺልና ሃገራዊ ቅዋም እናተነድፈ ግን ርእሰ ከይሲ ምስ ኩለን ጎራብትና በብሓደ ኣናቒቱና ሽዑ ብኹነታት ጥዕንኡ ዝተጠራጠሩ ውሕደት ኣይነበሩን እዚ ሰብኣይ ከም መለኮት እናተመልከ ከም ኣቦ እናተኸብረ እንታይ ዝኸውን ዘሎ ናይ ኣእምሮ ናይ ጥዕና ድዩ ወይስ ናይ ክፍኣት ናይ ሕስድና ምርዳእ ኣብዮ ህዝቢ እንተኾነ በቲ መታለሊ ባህሪኡ ንተግባራቱ በቲ ሓቂ ዝመስል ጸኒሕ እታ ትማሊ ዘጓነየትና ኣሜሪካ ትእዝዝ ዓለም እታ ናጽነትና ዝነፈገትና ዓለም ሕጂ ብቕልጽምናን ድምፅናን ዘረጋገጽናዮ ናጽነትና ስለ ዘይተዋሕጠላን ፖለቲካዊ ሕርያና ስለ ዘይሐጎሳን ብመሻርክታን ከደምታን ጎረባብትና ትተሃላለኸናላ ብምባል ብጽዑቕ ፕሮፓጋንዳ ልቢ ሰብ ጠውይዎ እቲ ብምስምስ ዶባት ዝወልዖ ኪናት ከዓ ነቲ ኣብ 1997 ዝጸደቐ ንቡር ስርዓትን ሕግን ከትሕዘና ትጽቢት ዝተገብረሉ ሃገራዊ ቅዋም ብኩነተ ኩናት ኣወንዚፉ ኣብ ከቢድ ዕንወት ሸሚሙና ከም ኣመሉ ብኹናትን ተጻብኦ ግዳምን እናመኽነየ ከዓ ንኹሎም ደለይቲ ለውጥን ምምሕያሽን ዜጋታት ሰዊሩ ደሃዮም ኣብ ዘይስምዓሉ ጎዳጉዲ ሸሚሙ ንኤርትራና ኣብ ገምገም ጸድፊ ኣብጽሒዋ ሕጂ ክፉኡን ተንኰሉን ተመሊሱ ክሃድኖ ስለ ዝጀመረ ክምለሰሉ ኣብ ዘይክእል ገምገም ውድቀት በጺሕሎ ደጊም ነገራት ኣመኽኒኻ ክኽወል ኣብ ዘይክእለሉ ደረጃ በጺሕዮ ድሮ እኳ እቲ መሬትና ብወያነ ተጐቢጡ እንከሎ ኣይንላዘብ ኣይንዛተ ኣይንጣይስ ኣይንፍድስ እናበለ ኣሻፈረን ክብል ዝጸንሐ ኢሳያስ ኣብ ኢትዮጵያ ነቲ ዓለም ዝፈረደቶ ፍርዲ ከተግብሮ ድልዌ ዝብል መራሒ ምስ መጸ ህዝቢ ዶባቱ ክምልከተሉ እናሓተተ ኢሳያስ ካብ ዶባት ዝዓቢ መደባት ኣሎ እናኽብል ተሰሚዑ ህዝቢ ዕርቀ ሰላም ምስ ኮነን መንደቕ ጽልኢ ምስ ፈረሰን ከምቲ ኣብ ኢትዮጵያ ዝተገብረ
ኣብ ኤርትራና እስራት ክፍትሑ ደለይቲ ፍትሒ ሓይልታት ንዘተ ክዕደሙ ዕርቀ ሰላም ኣሕዋት ክግበር ብሞቆ ሃገራዊ ኣገልግሎት ተጸምዱ መንእስያት ክጣየሱ ተጸቢዩ ምንም ምልክት ኣይተረኣየን። ስለዚ ሕጂ ኩሉ እቲ ብዝተፈላለየ ምስምስ ተደናጊሩ ንኢሳያስ ክድግፍ ዝጸንሐ ህዝቢ ይዕሾ ከም ዝነበረ ተረዲእዎ ካብ ኢሳያስን ስርዓቱን ዝመጽእ ለውጢ የሎን ኣብ ዝብል መደምደምታ በጺሑ ካብ ፍቆዶ ኩርናዓት ዓለም ይእከል ይብል ኣሎ። እዛ ኣሽሓት ሰማዕታት ዝሓተተት ሃገር ጸገም ስነ ኣእምሮ ብዘማዕበለ መራሒኣ ኣብ ጽልግልግ ከይተኣቱ ደቃን ህዝባን ከምቲ ንናጽነት ዝተቓለሱ ድሕነታን ትንሳኤኣን ከውሕሱ ምልኪ ኢሳያስ ይእከል ከም በሽር ከም ቀዛፊ ከም ሙባረክ ከም ዓሊ ተኣለ ይብሎ። ሃለዋት ኤርትራ ሃለዋት ትማልን ሎምን ክመዛዘን ከሎ እዚ ሕጂ እንርከበሉ ዘሎና ሃዋሁ ግምጣል ናይቲ ናጽነትና ዘረጋገጽናሉ እዋን እዩ። ኣብ ጉንበት 1991 ኣብ ህዝብና ዝነበረ ስምዒት ናጽነት እቲ ዝወዓለን ዘርከበን ዘይኮነስ ብስራት ናጽነት እንታይ ማለት ምዃኑ ይርእን ይሰምዕን ስለ ዘሎ እቲ ዝተነግረን ዝተሓበረኑን እንተኾነ ኣይስሕቶን እዩ። ይኹን እምበር እቲ ሽዑ ዝነበረ ሓጎስን ፌስታን ሎሚ ጓህን ቅዛነትን እዩ ተኪእዎ ዘሎ። እተን ሽዑ ካብ በረኻ ብዓወት ንዝኣተው ደቀን ክቕበላ ብሓጎስ ዝዓለላ ልሳናት ሎሚ ከካብ ቤቶም ነፊጾም ኣብ ጉዕዞ ስደቶም ብዝጠፍኡ ዕሸላት ደቀን ይቕዙም ኣለዋ። እተን ብሓጎስ ዝተሰራሰራ ልብታት ኤርትራውያን ሎሚ ብጓህን ሽግርን ቀምሲለን ኣለዋ። እተን ሽዑ ብብስራት ናጽነት ዝተፈሸኻ ኣስናን ኤርትራውያን ሎሚ ብግፍዒ ደቢነን ይርከባ። እተን ሽዑ ብፍቕርን ሓጎስን ብተስፋ ዝነብዓ ኣዒንቲ ኤርትራውያን ሎሚ ብጓህን ሓዘንን 10 ዕጽፊ ይነብዓ ኣለዋ። እተን ሽዑ ብሓጎስ ዝተሰራሰራ ኣጋር ሎሚ ብጓህ ተቖርሜን ተቐይደን ኣለዋ። እተን ሽዑ ንብስራት ዓወት ብጣቂት ዘዳምቓ ኣዳው ሎሚ ልዕሊ ርእሲ ክቢለን ብነድሪ ይእከል ይብላ ኣለዋ። እተን ሽዑ ወሰደ ኤረይ በዓል ስረ ወሰደ እናበላ ንሰራዊት ሓርነትን መራሒኡን ዝወደሳን ዝሞጎሳን ልሳናት ሎሚ ነቲ ብስራት ብኻልእ መልክዑ ክደግምኦ ዓመፅን ግፍዕን ይእከል እናበላ ካብ ፍቆድኡ ኩርና ዓለም ይጭርሓን ብሕራነ ድምፀን ይስማዓን ኣለዋ። እቶም ትማሊ ሳላ እሱ ዝብሉ ዝነበሩ ሕሉፋት ደገፍቱ ሎሚ ብሰንኪ እሱ ኣብ ምባል በፂሖም ኣለዉ። እቶም ብፕሮፓጋንዳ ምልኪ ዝዓወሩ ንሕና ንሱ ንሱ ንሕና ዝብሉ ዝነበሩ ንሱ ንሱ ንሕና ኣብ ምባል በፂሖም ኣለዉ። ብሓፂሩ እቶም ደንጉዮም ዝጸንሑ ደገፍቲ ምልኪ ኤርትራውያን ጸገሞምን ጸላኢኦምን ነጺሮም ፈሊጦም ኣለዉ። ጸገሙን ጸላኢኡን ዘለለየ ህዝቢ ኸዓ ፍታሕ ከምጽእ ኣይጽገምን እዩ። ኤርትራና ኸዓ ዳግም ብደቃ ፀሓይ ፍትሒ ክበርቃን ዳግማይ ጉንበተ ሓርነት ክትጽምብልያ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ንዓኻትኩም ይኹን ኣባላት ሬድዮ ኤረና። ዓይነታዊ ፕሮፌሽናላዊ ኣገልግሎታትኩም እናድነቕኩ ናይዚ ዘለናዮ ጽንኩር ሃገራዊ ሃለዋት ናብ ዝሓሸ ንምስግጋሩ ኣብ ጽኑዕ ጥምጥም ናይ ኣስተምህሮን ማሕበራዊ ሓሳባትን ምልውዋጥ ኣብ ሃገርን ወፃን ነባሮ ዘተኣሳስር ኣዝዩ ኣገዳሲ መልእኽታዊ ተራ ትጻወቱ ምህላውኩም ናይ ጉድእቲ ኤርትራና ሓበንን ተስፋን ኢኹም። ኣስዒበ እስከ ምናልባት ደኾን ዘላትኒ ንእሽተ ሓሳብ ደገፍ ምኾነት ካብ ዝብል እምነት ተበጊሰ መልእኽተይ ይሰድድ ኣለኹሞ ጊዜኹም ከየባኽን ተስፋ ገብር ብምባል ነጸረ ተወልደ መድህን ካብ ለንደን ዝለኣኸልና ጽሑፍ እዩ ቀጺሉ ክቐርብ ክቡራት ሰማዕትና ሰናይ ምክትታል። إذاعة إرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን። ሰላምን እፎይታን
መሰል እምበር ልግሲ ይኮነን። ናይ ዝህሞት እዚ ኤርትራዊ ፖለቲካዊ ሃለዋት ክንበብ እንከሎ ኣብ ግምታትና ሰፊሕ ዝኾነ ምናልባትነታትን ኣብ ንሓድሕዱ ክወዳደር ዝግብኦ ሕሉፍን እዋናውን መድረኻዊ ምዕባለታት ምርኣይ ኣገዳሲ ይኸውን። ንምንታይሲ ናይ ህዝቢ ኤርትራ ስፍሓተ ጻዕርታት ኮነ ንውሓት ተጋድልኡ ተኣሳሲሩ ዝመጽእ ቆራጽ ባህርያት ሕልና ኣብ ንመሰሉ ምርግጋጽ ዘርኣዮም ተግባራት ምስክር እንታይነቱ ስለ ዝኾኑ ከም ኣብነት ክልተ ዓበይቲ ፖለቲካዊ ትርኢዮታት ኣብ ቃልስና ማለት ፖለቲካዊ ማዕበላት ምፍታሽ ከም መበገሲ ክትዓትን ሞጎተን ናይ ሓሳብ ምርምራት ኣገደሲ ኮይኖም ይረኣዩኒ። ንሳቶም ከዓ ናይ 1975 ዓመተ ምህረት ዋሕዚ መንእሰያዊ ተሳትፎ ናብ ሰውራ ኤርትራ ከምኡ ከዓ ኣብ እዋኑ ብናህሪ ክውህለል ዝጸንሐ ህሞታት ናይ ጀኔቫ ማዕበል ድምፂ ውፅዓት ብተኣምር ዘንጐድጐደ መቓልሕ ምዃኑ እዩ። ብዝርዝር ምንጻር እንተትደልዩ ከዓ ኣብ ኣፍሪቃ፣ ማእከላይ ምብራቕ፣ ኤውሮጳ፣ ኤስያ፣ ኣሜሪካ፣ ኣውስትራልያ ወዘተ ናይ መኸተ ባይታታት ብጻዕቂ እናተፈጥረ እዩ። ነዚ ክልተ ኣብ እዋኑ ዝተጋህደ ግዙፍ ህዝባዊ ማዕበላት ብምንጽጻር ክንሪኦም ከለና ብቐዳምነት ኣብ በበይኑ መድረኻት በበይኑ ጠባያት ከም ዝህልዎ ክንዕዘብ ንኽእል። እቲ ኣብ ከባቢ 1975 ዝተረኣየ ማዕበል ተሳትፎ ኣብ ውሽጢ ሃገርና ኣዝዩ ጽዑቕ ብዝኾነ ዋሕዚ ዝግለጽ ብምንባሩ እቶም ሓደሽቲ ተሳተፍቲ ብቐጥታ ኣብቲ ውዑይ ተግባራዊ ዕማም ቀንዲ ሰብ ውራይ ኮይኖምን ኮይነንን ዝተጋደሉን ዝተዋስኡን እዮም። ኣብቲ መሪር ስራሓት ከዓ ዘይተኣደነ ጅግንነትን ዓወታትን ከም እነስተማቕር ተገይሩ ህዝቡ ዝኣላይኡ ንእተጓነፉ ሕማቕ መዓልቲ እኳ ትኹን ከም ትብዓቱን ሓያልነቱን እተገልግል እምበር ንስግኣቱ እትዕሙቕ ሰንካም መዓልቲ ገይሩ ኣይቈፀራን። በንጻሩ ግን ምስቲ ኹሉ ዝተፈጸመ ጻዕርን መስዋዕትን ህዝቢ ዋናን ተሓላቕን ናይ ቃልሲ ኮይኑ ብምልኣት ስለ ዘይተቖጻጸሮ ሓንቲ ስጉምቲ እኳ ትኹን ንቕድሚት ብምልኣት ከይሰጎመ ዕንቅፋታት ኣኽበቦ። ናይቲ ሽዑ ተቃውሞ ኣንጻር ናይ ባዕዲ ተቃውሞ ንፍትሒ ነይሩ። ናይዚ እዋን ዚ ከዓ ኣንጻር ጓሓላሉ ደቂ ሃገር ዝግበር ናይ ፍትሒ ጠለባት እዩ። እዚ ናይዚ እዋን ንሪኦ ዘለና ማዕበል ከዓ ብነዊሕ ሓርጎጽጎጻት ዝተጓዕዘ የግዳ ከዓ ምዕቡል ናይ መራኸቢ ብዙሃን መንገድታት ደገፋት ዘለዎ ብኣካል ንመላእ ዓለም ኣቤትትኡ ከስመዓሉ ዝኽእል ቦታ ብእኩብ ድምፂ መልእኽታቱ ዘመሓላለፈ እዩ። ሓደ ካብቲ ንጠባያቱ ዘጻብቦ ርኡይ ነገራት እንተሎ ከዓ ኣብ ውሽጢ ሃገሩ ዝጀመረ እሞ ብቐረባ ምስ ህዝቡ ይህን ምሂን እናበለ መዓልታዊ ምስ ገዛእቱ ፊት ንፊት ዝዳረገሉ ኣጋጣሚታት ኣይህልዎን። ኣብ ሓደ ውስን ቦታ ዝነብር ተቃዋሚ ንስለ ዘይኮነ ከዓ ብቐሊሉ ስጥመቱ ክረጋገጽ ዝያዳ ጻዕርን ተወፋይነትን ይጠልቦ። እምበኣር ኣብዚ ሰዓት እዚ ኣወዳድባ ናይ ቀረባን ርሑቕን መደባቱ ብእኩብ መልክዕ ክገልጾ ዘኽእል ጠባያት ዘሎ ይመስልን። እቲ ዕማም ንኣዝዩ ሰፊሕ ዝኾነ ተበግሶታት መገዲ ዝኸፍት ኣብ ርእሲ ምዃኑ ቀጻልነቱን ስጥመቱን ኣዝዩ ኣገዳስን መድረኻውን እዩ እሞ ንቕድመ ተደላይነታት ጽንዓቱን ኣወዳድብኡን ዘረጋግጹ ምንቅስቓሳት ብኸመይ ክተባብዑ ይኽእሉ? እዚ ኣቐዲምካ ምሕሳብን ብዕምቀት ኣብ ምይይጥ ዝዓለመ ኮይኑ ንጠመተ ርጉእ ስጥመት ዝዓለመ ክኸውን ይግባእ። هذه إذاعة إرنا. هنا إذاعة إرنا الدولية. ተቃውሞ ኣብ ልዕሊ ዝሕጂ ዘሎ ስልጣን ካብ ብብረት መንዚዑ ኢደወነናዊ ምምራሕ ዝጀመረሉ ትሒዙ ዝተበገሰ እዩ።
እቶም ዝተፈላለዩ ተቃውሞታት ብዝተፈላለየ ገባባት ክቃለሱ ከም ዝጽንሑን ዘለውን ግሁድ ነገር እዩ። እሞዞም ዝተወደቡ ተቃውሞታት ነዚ ዝሕንበብ ዘሎ መድረኽ ብሓላፍነትን ብቕዓትን ዶ ክምዕዱን ከሰጋግሩን ይኽእሉ እዮም? እዚ ሕቶ እዚ ይፈቶ ይጸላእ ብቐሊሉ ዝስገር ሕቶ ኣይኮነን። ሎሚ ነዚ ጋጣሚ እዚ ክዳረግ ዘይበቕዐ ውደባ ናይ ምቕጻልን ዘይምቕጻልን ሓደጋ ዝፈጥረሉ ኮይኑ ክምዘን ይከኣል። እቲ ጸገም ንሱ ጥራይ እውን ኣይከውንን። እንታይ ደኣ ብፍላጥ ይኹን ብዘይፍላጥ ንመናሃርያታት ፍትሒ ኣብ ምዝሕታል ተራ ክጽመድ እውን ይኽእል እዩ። እቲ ሕቶ ናይዞም መንእስያዊ ማዕበላት ሕቶ ናይ ፍትሕን ሰላምን ምዃኑ ዘልዕልዎም ጠለባትን ጭርሖታትን የረጋግጽዎ እዮም። ብዕምቀት እንተተገሊጹ ኸዓ ንመድሕን ህዝብን ሃገርን ህዝቢ ባዕሉ ዋና ምዃኑ ዝኣምን ጽኑዕን ፍትሓውን ጠለብ እዩ። ኣብ ተግባር ንምትርጓሙ ዝህልዎ ተራ ዘዕንብብ እምበር ጽፈት ኣወዳድብኡ ከም ዓብዪ ርእሰ ነገር ፍታሕ ዘድልዮ ዕማም ኮይኑ ይርአ ኣሎ። እምበር ዝሓለፈ ገባብ ኣቀላልሳ ናይ ተቃወምቲ ሓይልታት ኣገባቡ ናይ ምርባሕ ጠባያቱን ወጊዱ ምስ መድረኻዊ ጠለባት ሃገርና ክወሃሃድ ግድነት ክኾነ እዩ። ነዚ ክትግብር ከኣ ሕሉፍ ኣሉታውን ሕፅረታውን ተመኩሮታቱ ነቒፉ ኣብ ሓድነትን ምትእምማንን ህዝቢ ኤርትራ ዘለዎ ራእይታት ኣቐዲሙ ከብርህን ክዋሳእን ይጥለብ። ዘይከሓድ ኣብዚ ሎሚ እዋን ኣቲናዮ ዘለና ናህሪ ናይ ተቃውሞ ማዕበል ንምብጻሕ ዓብዪ ተራ ዘበርከተ ገዲም ተጋድሎታት እኳ እንተኾነ ኣብ መልክዕን ቅርጻን ናይዚ እዋን ክወሃሃድ ይፍቶ ይጽላእ ግድነት እዩ። ንቕርብነትን ጽፈትን ሓድሽ ኣወዳድባ ኽቢርካ ብሓድሽ መንፈስ ምብጋስ መዳርግቲ የብሉን። ድሕነት ሃገርና ኣብ ጽፈት ኣወዳድባና ትሕሶ ጠለባትናን ተወፋይነትናን ዝተመርኮሰ ስለ ዝኾነ ስለዚ መንእሰይ ሓላፍነቱ ክርከብ እሞ ንዝስዕብ ወለዶታት ሰላምን ህድኣትን ዝፈጥር መስርሕ ክትልም ምእንታን ንጹህ ምትሕብባር የድልዮ ኣሎ። ሎሚ ከም ሎሚ ክንነብሮ ምእንታን ኣብ ናይ ትማልን ቅድሚ ትማልን ተመክሮታትናን ኣተሓሳስባታትናን ተሓጺርና ንቐጻልነት ምዕባለታትና ከነረጋግጽን ከነሳስንን ኣይንኽእልን ኢና። ኣብ ኤርትራ ዘሎ ዘይግሩሕ ስልጣን ንዘቕርበልና ብድሆታት እውን ብዓብዪ ጥንቃቐን ብልሕን ተሰኒና መተካእታ መሪሕ ሓሳብ ንድፊ ግዝኣተ ሕጊ ክንወቅር ዘብቅዓና ደረጃ ምዕባለታት ብእሂን ምሂን ንሃገራዊ ስኒት ጭርሖ ተሰኒና ምስጓም ቀንዲ መርሆና ይኹን። ነጸረ ተወልደ መድህን لندن. هذه إذاعة إرنا. هنا إذاعة إرنا الدولية. زخبركم سمعتنا نايلومي حفشاو بدباتنا نمززام داقماي زينا انهو مبراق سودان زوا قدارف بستقوهار قجت بوحدو شوعات سبات تقاتلهم أقلقلو زينا سودان نحلفت ستات زوا برغادير جنرال صالح يحيى أبكر بمتقاس أبزغرب وطبطاب بتقدم 11 قنبت ليتي استقوهار قجت بوحدو 22 سباتون قوسيلهم اللو اتقجت أبزوان زي هاديو خمزلو ات جنرال يتقاس بسنكي اتسلطان حيزو زلو تهدراو سرعات كم استقوهار زوقسو تقاومتو بوغنهم حيالو أبايتي ببارع كم استهموهن قطرون بلكع زي تفلت أسوات كم من نوابروم كم استمزاولون أملكتهم حدش سرعة سودان أبتزوبا أخل زستماي كهلو مخلكالو بزسعب واحد زستماي استقوهار يكفلو إيوقسو أبزوا قدارو فابزركب معسكرات أشحات إرتراوان سدتنياتات كم زركبو إفلات بريزيدنت صومال محمد عبد الله فارماجو بريزيدنت رئيس محدر بونتلاند مزركبهم مرحتي حموشته زوباتات زكايدو أب حد الناس زتوكر زته بزيفر 5 زازمه تقليتو
እቲ ካብ 5 ክሳብ 10 ጉንበት ኣብ ፑንትላንድ ከተማ ጋሮስ ተኻይደ ዘተ ፕሬዚደንት ፌደራላዊ መንግስቲ ሶማልን መራሕቲ 5 ዞባታትን ኣብ ኣዋጅ ነዳዲ ንድፍታት ሕግን ምምሕያሽ ቀዋምን ኣብ ዝሉል ነጥብታት ክሳምዑ ከም ዘይከኣሉ ተሓቢሩ ብዘይካዚ መራሕቲ ናይተን 5 ርእሰ ምምሕዳራት ንፌደራላዊ መንግስቲ ሶማል ብምብሓት ስልጣን ምፍራስ ኣብ ጅቡቲ ዝተኻየደ ስምምዓትን ካልእ ፖለቲካዊ ፀጥታዊ ጉዳያትን ብዘለዓልዎ ወቀሳታት እቲ ን5 መዓልታት ዝቐፀለ ዘተ ብዘይምርዳእ ከም ዝተበተነዩ ማዕከን ዜና ጋሮወ ኣፍሊጦ ኣብዚ ናይ ሃገራዊ ሓድነት ዘተን ምምኽኻርን ዝተሳተፋ 5 ዞባታት ሶማል ፑንትላንድ፣ ጁባላንድ፣ ጋልሙዱግ፣ ሂርሸበለን ደቡባዊ ምዕራብን እየን ንፌደራላዊ መንግስቲ ሶማል ኣብ ውሽጣዊ ጉዳያት ዞባታት ብምእታው ፀጥታ ከውሕስ ብዘይምኽኣሉን ፖለቲካዊ ስምምዓት ብዘይምትግባሩን ክወቕሱ ዝፀንሑ መራሕቲ ናይተን ዞባታት ኣብቲ ፕሬዚደንት ፋርማጆ ተመሪሖም ዘካየድዎ ናይ መጀመርያ መዓልቲ ዘተን ምምኽኻርን ንሓድነት ሃገራዊ ረብሓን ፀጥታዊ ርግኣትን ብሓባር ክሰርሑ እዮም ተረዳዲኦም እንተኾነ ኣብ ዝቐፀለ መዓልታት ኣብ ጉዳያት ኣዋጅ ነዳዲ ንድፊ ሕግታትን ምምሕያሽ ቋምን ኣብ ዝብሉ ነጥብታት ኣብ ስምዕ ክበፅሑ ብዘይምኽኣሎም እቲ ዘተ ብዘይ ሓባራዊ መግለፂ እዩ ተዛዚሙ ንወደብ ሖዴዳ ተቆፃፂሩ ዝፀንሐ ሑቲ ካብታ ወደብ ይስሕብ ከም ዘሎ ኣፍሊጡ ምስሓብ ሓይልታት ሑቲ ካብታ ወደብን ካልኦት 2 ንኣሽቱ ወደባትን ምስቲ ኣብ ሪያድ ኣብ ስደት ዝርከብ መንግስቲ የመንን ብመንጎኝነት ሕቡራት ሃገራት ዝኸተሞ ስምምዕ ዝተተሓሓዘ እዩ ምስሓብ ሑቲ ካብተን ኣብ ቀይሕ ባሕሪ ዝርከባ 3 ስትራቴጂያውያን ወደባት ብከምቲ ዝተመደበሉ ይካየድ ከም ዘሎ ሕቡራት ሃገራት ብወገኑ ጠቒሶ እንተኾነ ሰበስልጣን ናይቲ ኣብ ስደት ዝርከብ መንግስቲ የመን ዕጡቃት ሑቲ ካብታ ወደብ ንምስሓብ ዝገብርዎ ዘለው ምንቅስቃስ ማሕበረሰብ ዓለም ንምድንጋር ዝዓለመ መናውራ ይኽብሉ ይነፅግዎ ስዑድ ዓረብን ሕቡራት ኢማራትን ንሑቲ ካብታ ወደብ ንምፅራጉ ዘካየድዎ ጽዑቕ መጥቃዕታት ድሕሪ ምፍሻል እዩ ብመንጎኝነት ሕቡራት ሃገራት ኣብ ሽወደን ስምምዕ ተበፂሑ ብፍላይ ሕቡራት ኢማራት ነቲ ኣብ ወደብ ሖዴዳ እተካይዶ ዝነበረት ወተሃደራዊ ስርሒታት ካብ ወደብን ማዕርፎ ነፈርትን ዓሰብ ትብገስ ምንባራዩ ዝግለጽ ሑቲ ካብታ ወደብ ምስሓቡ ናብቲ ከባቢ ህፁፅ ናይ መግብን መድሃኒትን ረድኤት ናብ ህዝቢ ክባፃሕ ተስፋ ተነቢሩሉሎ ብመሰረት እቲ ዝሓለፈ ዋርሕ ኣብ ሽወደን ዝተበፅሐ ስምምዕ ወደብ ሖዴዳ ኣብ ትሕቲ ቁፅፅር ሕቡራት ሃገራት እያ ክትኣቱ ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈፂምና ኣለና ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ